ሰላም ንዓኻትኩም ይኹን። ህዝቢ እግዚኣብሔር ከመይ ቀኒኹም? እግዚኣብሔር ዝተመስገነ ይኹን። ናብዛ መዓልቲ እዚኣ በዛ ኣገልግሎት እዚ ክንራኸብ ፍቓድ ኣምላኽ ስለ ዝኾነ ንኣምላኽ ክብሪ ይኹኖ። እግዚኣብሔር ሰናይ እዩ፣ ምሕረቱ ከዓ ንዘለኣለም ይነብር እዩ እሞ ንዕኡ ክብሪ ይኹኖ። እምበኣር ብምቕጻል ናብቲ ናይ ቃል ኣምላኽ ግዜና ክንሓልፍ፣ ኣብ ዝሓለፈ መደባትና እዚ ሕጂ ዘሎ ወለዶ ንመን ይመስል? ንስኻ ወይ ንስኺ ኸ ካበይኖት ወለዶ ኢኹም? ወለዶ ኢኻ? ወለዶ ኢኺ? በዚ ርእሲ እዚ ክልተ ተኸታታሊ ትምህርቲ ከም ዘሕለፍኩ ትዝክሩ ኢኹም። ወለዶ ሙሴ፣ ወለዶ ኢያሱ፣ ወለዶ መሳፍንቲ፣ ወለዶ ዳዊት። እዚኦም ኣብ መጽሓፍ ቅዱስ ዘለዉ ኣርባዕተ ወለዶ ንትምህርቲ ዝኾኑና፣ ኣብ መጽሓፍ ቅዱስ ካብ ቃል እግዚኣብሔር ብትኽክል መንነትና ከርእዩና ስለ ዝኽእሉ፣ ሓቢርና ካብዞም ወለዶታት እዚኣቶም ክንምሃር ኢና። እግዚኣብሔር ተመስገነ ይኹን። እግዚኣብሔር ክምህረናን ኣእምሮና ኣብሪሁ ኣበየናይ ሃለዋት ኣሊና ፈሊጥና ንርእስና ቀኒዕና ንወለዶና ምቕናዕ ክንክእል ክምህረና እግዚኣብሔር ሲ ኣብኡ ንወከል እሞ ንጸሊ። ቅዱስ ሰማያዊ እግዚኣብሔር፣ ሰማይን ምድርን ኣብኡ ዘሎ ኩሉ ዝረአን ዘይረአን ዝፈጠርካ፣ ክብሪ ይግብኣካ እሞ በዛ ሰዓት እዚኣ ብየሱስ ክርስቶስ ብቅዱስ ቃልካ ሎሚ ምሸት ክትዛረበና፣ እግዚኣብሔር ንመንፈስና ክትድርኾ፣ ንኣእምሮና ከተብርሆ፣ ንሕልናና ከተበርትዖ፣ ንፍልጠትና ከተምጽኦ፣ ከተዘክረና፣ ናብ ኩሉ ሓቂ ክትመርሓና ኣባኻ ንውከል ኣለና። ጎይታ፣ ስለ ትምህረናን ስለ ትረድኣናን፣ እግዚኣብሔር ኣቦ፣ ካብ ድንቁርና ኣውጺኻ ድማ ብትኽክል እቲ ጥዑይ መንገዲ ሒዝና ንዓኻ ንኽብሪ፣ ንዓና ንህይወት፣ ንኻልኦት ድማ ንበረኸት ክንከውን ስለ ትገብረና ነመስግነካ። ብስም ተፍቅሮ ወድኻ ብመድሓኒና ብየሱስ ክርስቶስ ስም ጸሎትና ስለ ዝሰማዕካ ተመስገን። ኣሜን። እግዚኣብሔር ይመስገን። ከም ዝበልክኹም፣ ኣብ ሓደ ዘመን ዝነብር ወለዶ ወይ ህዝቢ ወለዶ እዩ ዝበሃል። ኣብ ዘመን እዚ ንዘሎ ወለዶ ብኸመይ ንልክዖ? ንሕና ኸ ካበይኖት ወለዶ ኢና? ንኸመይ ዝበለ ትውልዲ ኢና ኸ እቲ ዘለና ሕድሪ ነመሓላልፍ? ኣጸቢቕና ክንፈልጥ ይግብኣና እዩ። ትዝክሩ ኢኹም ንኣብርሃም እግዚኣብሔር ስለምንታይ ከም ዝፈለጦ? ወለዶ ከጥሪ ንኣብርሃም ፈለጥክዎ ዝብል ኣብ ዘፍጥረት 18 ርኢና ነይርና። ኣብ ዘፍጥረት 25 ይስሐቅ ካብ ርብቃ ክወልድ ከሎ፣ ንርብቃ ኣብ ከብድኺ ክልተ ህዝቢ ኣለዉ ክብላ ከሎ ኢና ንርኢ። እግዚኣብሔር ብወለዶ ብህዝቢ ደረጃ ይጽውዕ እዩ። ኣብ ዘፍጥረት 49 ድማ ያዕቆብ ነቶም 12 ኣብ ወለዶኦም ዝገጥሞም እንታይ ከም ዝኾነ ኣማዕድዩ ዝሃቦም ትንቢት ትዝክርዎ ኢኹም። ስለዚ ወለዶ ትውልዲ ኣገዳሲ እዩ። ንኣምላኽ ኣገዳሲ እዩ፣ ንሰይጣን ድማ ኣገዳሲ እዩ። ስለዚ ምቅድዳም ከም ዘሎ ፈሊጥና ንሕና ንርእስና ነቶም ንወልዶምን ምሳና ዘለውን ብኸመይ እቲ ጽቡቕ ሕድሪ ነመሓልፈሎም ክንፈልጥ ይግብኣና እዩ። እምበኣር ኣብ ዝሓለፈ ትምህርትና ወለዶ ሙሴ ርኢናዮ ነይርና። ዘይእሙን ወለዶ፣ መንፈሱ ቀጥ ዘይበለ፣ ልቡ ኣብ ኣምላኽ ዘይተኣመነ፣ ሓረመኛን ዓለወኛን ወለዶ ከም ዝነበረ ኣብ መዝሙረ ዳዊት 78 ነዚ ወለዶ እዚ ገሊጽዎ ኣሎ። ኣብ ናይ ዘጸኣት ዘሁልቅ ብዛዕባ ናይ ሙሴ ወለዶ ጽቡቕ ገይሩ ይገልጸልና እዩ። ዘጸኣት ካብ ግብጺ ምስ ወጸ ብሙሴ ተመሪሑ ብምድረ በዳ ክኸይድ ከሎ እቲ ዝበዝሕ ህዝቢ ንኣምላኽ ኣይኣመኖን፣ ባህ ኣየበሎን። ከምቲ ኣብ ቀዳማይ ቆሮንጦስ 10 ምዕራፍ ካብ 1 ስጋዕ 13 ተጠቒሱ ዘሎ፣ እቶም ዝበዝሑ ግና ንኣምላኽ ባህ ኣየበልዎን ይብለና። እምበኣር ብጎይታና የሱስ ክርስቶስ ብደሙ ሕድገት ሓጢኣት ረኺበ ምባል እኹል ኣይኮነን። ባሕሪ ኤርትራ ተሳጊረ ማለት ብጥምቀት ኣሚነ ንክርስቶስ ንወንጌሉ ተቐቢለ ተጠሚቐ እኹል ኣይኮነን። ምኽንያቱ ብምእዛዝ ንኣምላኽ ነቲ ዝሃበና ቃል ብምእማን ኢና ናብ ከነኣን ወይ ድማ ናብ መንፈሳዊ ልምምድ እንኣቱ ወይ ድማ ናብ መንግስቲ ኣምላኽ ኣርሒቕና ንጥምታ ግናኸ ክንወርሳ እንጽበያ እንኣቱሲ ብምእዛዝ እዩ። ስለዚ ብዙሓት ክርስትያናት በዚ ተደናጊርና ክንከውን ንኽእል ኢና። እሞ ምእማን ብደም ክርስቶስ ሕድገት ሓጢኣት ምርካብ ጽቡቕ ዶ ኣይኮነን? ግቡእ ዶ ኣይኮነን? ወ ግቡእ። ምጥማቕ ጽቡቕ ዶ ኣይኮነን? ግቡእ ዶ ኣይኮነን? ትእዛዝ ጎይታ ዶ ኣይኮነን? ትእዛዝ ጎይታ እዩ። ግን ምእዛዝ ዘይብሉ ህይወት ናብቲ ዝብጻሕ ኣየብጽሓካን እዩ። እምበኣር ናይ ሙሴ ወለዶ ኣብ ምድረ በዳ ተወዲኡ። እቲ ናይ ሙሴ ወለዶ መለክዒኡ ኣብ ዘኍልቍ 14 ካብ 22 ክሳዕ 24 ዘሎ በዚ መልክዕ እዚ ገሊጽዎ ኣሎ። እስከ ዘኍልቍ ማለት መጽሓፍ ናይ ቁጽሪ ደቂ እስራኤል ተቖጽሩሉ ማለት እዩ። እቶም ዝኣመኑ፣ ብክርስቶስ ዝኣመኑሲ ካብ ግብጺ ምስ ወጹስ ክቑጸሩ ነይርዎም እሞ ኣብ ምዕራፍ 1ን ኣብ ምዕራፍ 2ን ኣብ ዘኍልቍ ቁጽሮም ይነግር እሞ ኣብ መወዳእታ 26 ምዕራፍ ግና ካብቶም ኩሎም ዝቖጸሮምሲ ክልተ ክተርፉ ከለዉስ ዘሕዝን ዶ ኣይኮነን? ብጀካ እቶም ዝወለድዎም ንኣሽቱ የሕዝን እዩ። ክልተ ሰብ ካብ ግብጺ ዝወጹሲ ንኸነኣን ሪኦማ፣ ካሌብን ኢያሱን። ዝተረፈ እቲ ካልእ ኣብ ምድረ በዳ ተወዲኡ። ንኣምላኽ ዘሕዘነ፣ ምስ ኣምላኽ ዘይጓዓዝ፣ ንኣምላኽ ዝነዓቐ፣ ቃል ኣምላኽ ዘይኣምን፣ እምነት ዘይብሉ ተባሂሉ ተጠቒሱሉ። እሞ ኣማኒ እናበልና ዘይንኣምን ኮይና ክንርከብ ይከኣል ዶ? እወ ይከኣል። ኣብ ዘኍልቍ 14 ካብ 22 ክሳዕ 24 ከምዚ ኢሉ ኣሎ። ካብ 22 ክሳዕ 24 ዘኍልቍ 14። ኩሎም እቶም ክብረይን ኣብ ግብጽን ኣብ በረኻን ዝገበርክዎ ተኣምራተይን ዝረኣዩ ሰባት ድሮ 10 ሳዕ ፈተኑኒ፣ ቃለይ ከኣ ኣይሰምዑን። ነታ ነቦታቶም ዝመሓልኩሎም ምድሪ ከቶ ኣይርእይዋን፣ ካብቶም ዝነዓቑኒ እውን ሓደ እኳ ኣይርእያን። ንባርያይ ካሌብ ግና ካልእ መንፈስ ስለ ዝነበሮ፣ ፈጺሙ እውን ስለ ዝሰዓበኒ፣ ናብታ ኣትይዋ ዝነበረ ሃገር ከእትዎ እየ፣ ዘርኡ ኸኣ ክወርሳ እዩ ይብለና። ክስልዩ ሰዲድዎም ነይሩ እሞ፣ ካብቶም ክስልዩ ዝሰደዶም እቶም 10 ሕማቕ ሪፖርት ሒዞም፣ ንቓል ኣምላኽ ንዒቖም፣ እዚ ኹሉ ተኣምራት እናረኣዩ። ስለዚ ናይ ሙሴ ወለዶ ካብ ቃል ኣምላኽ ንላዕሊ ተኣምራት ብምርኣይ ብኡ ተታሒዙ ዝነበረ ህዝቢ እዩ። ተኣምራት ተረኣየ ምስ ኣምላኽ ይጠብቕ፣ ተኣምራት ተዘይረኣየ ምስ ኣምላኽ ዘይጠብቕ፣ ንቓል ኣምላኽ ግን ክቡር ገይሩ ዘይቆጽር፣ እምነት ዘይብሉ ወለዶ ነይሩ። ሎሚ ኣብዚ ዘመን እዚ ንኣምላኽ ብተኣምራት ዝስዕብዎ፣ ንቓሉ ግና ዘይኣምኑ ቁጽሪ የብሎምን። ካብ ተኣምራትሲ ቃል ኣምላኽ ይዓቢ። እቲ እሙን ዝኾነ እግዚኣብሔር ተዛረቦ ቃል ኣብ ምድሪ ኣይወድቕን ኢልካ ንቓል ተስፍኡ ሒዝካ ምጉዓዝ፣ እሱ ናይ ኣማኒ ምልክት እዩ። ኣማኒ ከመይ ድዩ ዝነብር? ብእምነት እዩ ዝነብር። ጻድቕ ብእምነት ይነብር ይብል። ብእምነት ንጸድቕ፣ ብእምነት ንመላለስ፣ ብእምነት ንነብር። እምነት የለን፣ ኣምላኽ ክሕጎስ ኣይክእልን። ዕብራውያን 11 ፍቕዲ 6 ብዛዕባ እምነት ክንመሃር ከለና ትዝክርዎ ኢኹም። ብዘይ እምነት ሓደ እኳ ንኣምላኽ ባህ ከብሎ ዝኽእል የለን። እቲ ናብ ኣምላኽ ክመጽእ ዝደሊ ንሱ ህልው ኣምላኽ፣ ህያው ኣምላኽ ከም ዝኾነን ነቶም ብምሉእ ልቦም ዝደልይዎ ድማ ዓስቦም ክህብ ከም ዝኽእልን ክኣምን ይግብኦ እዩ ይብለና። ዘይምእማን ንኣምላኽ ኣዝዩ እዩ ዘሕዝኖ። ንሱ ድማ ኣምላኽ ኣሎ ምባል ዘይኮነስ ነቲ ተዛረቦ ቃል ዘይምእማን፣ ኣምላኽ ኣሎ እናበልካ፣ ኣምላኽ ህያው እዩ እናበልካ ንቓሉ ዘይትኣምን እንተኾይንካ፣ ኣምላኽን ቃሉን ክንፈላልዮም ኣይንኽእልን። እቲ ኩሉ ዝኽእል ኣምላኽሲ ብቓሉ እዩ ምሳና ርክብ ዘለዎ እሞ ንቓሉ ክንኣምን ይድለየና ማለት እዩ። ስለዚ ተኣምራት እናረኣየ ዝመላለስ ህዝቢ ብዘይካ ተኣምራት ምስ ኣምላኽ ምንም ዘየጥብቆ፣ ነቲ ቃል ኣምላኽ ግን ከም ዕሽነት ወይ ድማ ከም ዘይሰርሕ ገይሩ ካብ ልቡ ዝደርበየ፣ ልቡን ቀልቡን ብኻልእ ዝተታሕዘ ወለዶ እዩ ነይሩ። እዚ እምበኣር እዩ መለክዒ ናይ ሙሴ ወለዶ። ኣብ መዝሙር ዳዊት 78 ነዚ ወለዶ እዚ ክጠቕሶ ከሎ ብዘሕዝን ኣገላልጻ ገሊጽዎ ኣሎ። 78 መዝሙር ዳዊት ቁጽሪ 5 ስጋዕ 8 ዘሎ፣ እቲ ዝመጽእ ወለዶ፣ እቶም ዝውለዱ ደቂ ክፈልጥዎስ፣ ንሳቶም ከኣ ተንሲኦም ንውሉዶም ምእንቲ ከዘንትውዎስ፣ ተስፋኦም ናብ ኣምላኽ ክገብሩ፣ ትእዛዛቱ ክሕልዉ እምበር፣ ተግባር ኣምላኽ ምእንቲ ከይርስዑ፣ ከም ኣቦታቶም፣ ከምቲ ህልኸኛን ዓለወኛን ወለዶ፣ ከምቲ ልቡ ቀጥ ዘይበለ፣ መንፈሱ እውን ናብ ኣምላኹ ዘይተኣመነ ወለዶ ከይኮኑሲ፣ ኣብ ያዕቆብ ምስክር ኣጽንዐ፣ ኣብ እስራኤል ከኣ ሕጊ ኣቖመ። እዚ እውን ንውሉዶም ከፍልጥዎም ነቦታትና ኣዘዞም ይብለና። መንነቱ ክገልጾ ከሎ ትርእይዎ ዘለኹም? ከም ኣቦታቶም እቲ ህልኸኛን ዓለወኛን ወለዶ፣ ከምቲ ልቡ ቀጥ ዘይበለ፣ ብጸጋ ዘይጸንዐ፣ ብእምነት ዘይደልደለ፣ መንፈሱ እውን ናብ ኣምላኹ ዘይተኣመነ፣ ብመንፈሶምሲ፣ መንፈሶም ብእምነት ብኣምላኽ ክንዲ ዝእመንሲ፣ እምነት ዘይብሎም፣ ኣብ ልቦም ስለ ዘይሓበረ እቲ ቃል እግዚኣብሔር ተዛረቦስ፣ እቲ ዝዛረብዎ ዘበለስ ምጉርምራም ዝመልኦ። ስለዚ ኣብ ዘኍልቍሲ ካብ ምዕራፍ 11 ጀሚሩ ብምሉኡ ናይ ምጉርምራም ህይወት ኣብ ደቂ እስራኤል ንርኢ። ምጉርምራም ሓደ ጸረ እምነት ምዃኑ ክንፈልጥ ይግብኣና እዩ። እምበኣር ሰብ ብልቡ ኣሚኑ ብኣፉ ተኣሚኑ እዩ ዝድሕን። እምበኣር እዚኣቶም ድማ ነቲ ቃል ኣምላኽ ኣብ ልቦም ስለ ዘይዓቖርዎ ካብ መንፈሶም ቃል እምነት ክዛረቡ እግዚኣብሔር ኢሉና ዶ ኣይኮነን ክብሉ ኣይተራእዩን። ስለዚ ናብ ኣምላኹ ዘይኣመነ ወለዶ ይብለና። እግዚኣብሔር ተመስገነ ይኹን። እሞ እዚ ወለዶ እዚ ንኣምላኽ ባህ ዘየበለ ወለዶ እዩ። እቲ ካልኣይ ናይ እያሱ ወለዶ እዩ እሞ፣ እያሱ እቲ ነዚ ወለዶ እዚ ካብቲ ናይ ሙሴ ወለዶ ፍሉይ ዝገብሮ እንታይ እዩ? ኣብ እያሱ ምዕራፍ 1 ቁጽሪ 8 ናይ እያሱ መጽሓፍ ክንኣቱ ከለና፣ ሕምብርቲ ናይታ መጽሓፍ ቀንዲ መልእኽቲ ኣብኣ እያ ዘላ። እንታይ እያ ትብል? ንቓል ኣምላኽ ቀዳማይ ጌርካ ስርዓዮ ኢሉ እቲ ዝሓለፈ ወለዶ ዝገበሮ ስሕተት ከይደግም፣ በዚ ቃል እዚ ክህበካ እየ ነታ ምድሪ፣ ኣብ ኢድካ ዝሃብኩኻ ብእግርኻ ውረሳ። ኣብ ኢድካ ዝሃብኩኻ ብእግርኻ ኬድካ ውረሳ። እንታይ ማለት እዩ? ኣምላኽ ኣብ ኢድና የረክበና ቅድም፣ ብእምነት ንቕበሎ፣ ናተይ ንገብሮ። ስለዚ ነቲ ዘለካ ኣጽኒዕካ ሓዞ ማለት ናይ መንፈስ ሰይፊ ኣብ ኢድና ሒዝና ማለት ቃል ኣምላኽ ክንስጉም ከለና ንዕወት ማለት እዩ። ስለዚ ካብ 1 ክሳዕ 7 ከምቲ ምስ ሙሴ ዝነበርኩ ምሳኻ ክኸውን እየ፣ እታ ምድሪ ድማ ክትወርስዋ ኢኹም፣ ስፍሓታ ካብዚ ናብዚ እዩ ምስ በለ ግን፣ እታ ኣውራ ሕምብርቲ ናይ መጽሓፍ እያሱ ምዕራፍ 1 ቁጽሪ 8፣ ነቲ ኣብኡ እተጻሕፈ ምእንቲ ተጠንቂቕካ ክትገብሮስ፣ መዓልትን ለይትን ኣስተንትኖ እምበር፣ እዚ መጽሓፍ ሕጊ እዚ ካብ ኣፍካ ኣይትፍለ። ሽዑ መንገድኻ ተቕንዕ እሞ፣ ሽዑ ድማ ክሰልጠካ እዩ። ጽናዕ፣ ትባዕ ኢለ ዶ ኣይኣዘዝኩኻን? እግዚኣብሔር ኣምላኽካ ኣብ እትኸዶ ኩሉ ምሳኻ እዩ እሞ፣ ኣይትፍራህ፣ ኣይትሸበር ከኣ። እምበኣር፣ ቃል ኣምላኽ ቀዳማይ ገይሩ ዝሰርዕ ወለዶ እዩ ናይ እያሱ ወለዶ። ንቃል ኣምላኽ ዘኽብር እዩ። ስለዚ፣ ካብቲ ንምስዓሮም ቀዳማይ ምኽንያት ዝኾነ እንታይ ድዩ? እያሱ ሰይፉ ናብታ ክዕወተላ ዘለዋ ሃገር ምስ ዘርግሐ፣ ሽዑ እዩ ዝዕወት ነይሩ። እዚ ሰይፊ ኢያሱ ዝዝርግሖ ናይ ቃል ኣምላኽ ምሳሌ እዩ። ከመይ ገይሩ ድዩ ስዒሩ? ኣብ ኢዱ ሰይፊ ዝሓዘ መልኣኽ እኳ እዩ ቅድም ተራኺብዎ። ቅድሚ ውግእ ምጅማሩ ኣብ ኢያሱ ምዕራፍ 5 እንድሕር ኣንቢብና፣ ሓደ ኣብ ያሪኮ ምስ በጽሐ ዓይኑ ቋሕ እንተበለ ኢያሱ፣ ሓደ ሰብኣይ ኣብ መንጽሩ ደው ኢሉ ርእይዎ። ኢያሱ ድማ ናብኡ ኸይዱ፣ "ንስኻ ናትና ዶ ወይስ ናይቶም ጸላእትና ኢኻ?" በሎ። ንሱ ድማ፣ "ኣይፋለይ፣ ኣነስ ሓለቓ እግዚኣብሔር ኮይነ ደኣ ሕጂ መጺአ ኣለኹ" በለ። ኢያሱ ኸኣ ብገጹ ኣብ ምድሪ ተደፊኡ ሰጊዱ፣ "ጐይታይ ንባርያኻ ዝብሎ እንታይ እዩ?" በለ። እቲ ሓለቓ ሰራዊት እግዚኣብሔር ድማ ንኢያሱ፣ "እዛ ደው ኢልካያ ዘለኻ ቦታ ቅድስቲ እያ እሞ፣ ኣሳእንካ ካብ ኣእጋርካ ኣውጽእ" በሎ። ኢያሱ ኸኣ ከምኡ ገበረ እዩ። እግዚኣብሔር ኣብ ሓዊ ቆጥቋጥ ንሙሴ በዚ ነገር እዚ ተገሊጹሉ፣ "እዚ ደው ኢልካሉ ዘለኻ ስፍራ ቅዱስ ቦታ እዩ እሞ፣ ኣሳእንካ ኣውጽእ" ኢልዎ። ሕጂ እውን ምስ ኢያሱ ተመሳሳሊ ከምኡ ክገብር ከሎ ንርኢ። እዚ ኢያሱ ዝሪኦ ዘሎ ሓለቓ ሰራዊት ኣብ ኢዱ እንታይ ነይርዎ? ኮነ ኸኣ ኢያሱ ኣብ ጥቓ ያሪኮ ከሎ ኣዒንቱ ቋሕ ኣቢሉ ረኣየ፣ እንሆ ድማ እተመልሐ ሴፍ ኣብ ኢዱ ዘለዎ ሰብኣይ። ስለዚ ሰይፊ ናይ ቃል ኣምላኽ ምሳሌ እዩ እሞ፣ ልዕሊ ኩሉ ዘስዕረና፣ ዘዐውተና፣ ኣብ ውግእና፣ ኣብ ኩሉ ኣካይዳና ቃል ኣምላኽ ቀዳማይ ጌርና ክንሰርዕ። እዚ ወለዶ እዚ እምበኣር ንቃል ኣምላኽ ዝኣምን ወለዶ ነታ ክወርስዋ ዝሃቦም ተስፋ ክወርስዋ ከለዉ ንርኢ። ብድሕሪኡ ምንም ክዋግኡ ከለዉ ኣይትርእን ኢኻ። ንእግዚኣብሔር ኣቐዲሞም፣ ንክርስቶስ ኣቐዲሞም ክወፁን ክኣትዉን ከለዉ፣ እቲ ዝበርትዐ ናይ ያሪኮ ዕርዲ ብኸምኡ ነቲ ዓብዪ ዕርዲ ብትእዛዝ እግዚኣብሔር ነቲ ቃሉ ዝብሎ ብምእዛዝ ክስዕሩ ከለዉ፣ እቲ ያሪኮ ከቢድዎም ብርቱዕ ዝመስል ዝነበረ ክስዕርዎ ከለዉ፣ ከንበርክኽዎም ከለዉ ንርኢ። እሞ እምነት እኮ ዘይከኣል እትኽእል ምዃና ክንፈልጥ ይግብኣና እዩ። ካብዛ ሰዓት እዚኣ እግዚኣብሔር ምስኦም እናኸደ ኣዐዊትዎም እዩ። ኣብ ሻምናይ ምዕራፍ ኢያሱ ንዓይ ከመይ ገይሩ ድሒዝዋ? ሰይፊ ናብ ዓይ ኣቢሉ ሰይፉ ምስ ዘርግሐ፣ ዓይ ድማ ተንበርኪኻ። ዓይ እታ ኣሸጊራቶም ዝነበረት፣ ኣብ ርእሶም ክእመኑ ከለዉ፣ እታ ዝነዓቕዋ ናይ ዓይ ዓዲ ወይ ከተማ ከተህድሞም ከላ ንርኢ። ኣብ እግዚኣብሔር ኣብ ቃሉ ክውከሉ ከለዉ ግን ይዕወቱ ነይሮም። እምበኣር ንቓል ኣምላኽ ዝኣምን ወለዶ ነይሩ። እዚ ወለዶ እዚ ጉድለት ነይርዎ እንተተባሂሉ ግን፣ ድሕሪ ብዙሕ ምውጋእ ሸለል ክብል ጀሚሩ እሞ እግዚኣብሔር ኣይተሓጎሰሎምን። ናይ ኢያሱ ወለዶ እታ ሓንቲ ጉድለቱ ኣብ ምዕራፍ 13 ቁጽሪ 1 ዘላ እያ። ኢያሱ ድማ ነዊሕ ዘመን ገይሩ ኣሪጉ ነበረ። እግዚኣብሔር ከኣ በሎ፣ "ንስኻ ነዊሕ ዘመን ጌርካ ኣሪግካ ኢኻ፣ እቲ ተሓዝ ምድሪ ድማ ገና ኣዝያ ገዛፍ ተሪፋ ኣላ" ክብል ከሎ ንርኢ። እምበኣር ብእምነት ክንመላለስ ከለና፣ እግዚኣብሔር ምሳና ኮይኑ ክዓዪ ክጅምር ከሎ፣ ግን ሸለልትነት ከጥቅዓና ከሎ ኸኣ፣ ካብዚ ንመሃር ኢና እሞ፣ ስለዚ ነቲ ዝሓዝናዮ ክሳዕ መወዳእታ ኣጽኒዕና ክንሕዝ ይግብኣና እዩ። እምበኣር ናይ መሳፍንቲ ወለዶ ኸኣ ካብ ኢያሱ ክመርሕ ዝግብኦ ዝተዓጥቀ ሕድሪ ዝተቐበለ ስለ ዘይነበረ፣ እቲ ህዝቢ ሕንፍሽፍሽ ክብል ከሎ ንርኢ። ናይ ኢያሱ እታ ኣውራ ጥቕሲ እንሪኣ እንታይ ድያ? ናይዚ ወለዶ እዚ ኣብ ካልኣይ ምዕራፍ ንረኽባ። እንታይ ትብል? ምዕራፍ 2 ቁጽሪ 10 ከምዚ ትብል፣ "እቲ ወለዶ እቲ ኩሉ ድማ ናብ ኣቦታቶም ተኣከቡ፣ ድሕሪኦም ከኣ" ይብል፣ "ንእግዚኣብሔር ነቲ ንሱ ንእስራኤል ዝገበሮ ግብሪ ዘይፈልጥ ካልእ ወለዶ ተንስአ" ይብለና። እቲ ንኣምላኽ ብቓሉ ብተኣምራቱ ኣሚንዎ ዝጓዓዝ ዝነበረ ኩሉ ናይ ኢያሱ ወለዶ ምስ ተወደአ፣ እቲ ሳልሳይ ወለዶ ግን ተኣምራት ዘይረኣየ፣ ቃል ኣምላኽ ብትኽክል ዘይተመገበ ሕውስዋስ ዝኾነ ህዝቢ ንእግዚኣብሔር ክሐዝን ከሎ ንርኢ። ስለዚ ኣብ ቁጽሪ 11 እንታይ ይብለና? ደቂ እስራኤል ድማ ኣብ ቅድሚ እግዚኣብሔር ክፉእ ገበሩ፣ ንበዓል እውን ኣገልገሉ፣ ንኣስታርቴ ድማ ሰውኡ ይብለና። ንበዓልን ንኣስታርቴን፣ በዓል ተባዕታይ ጣኦት እዩ፣ ኣስታቴር ድማ ኣንስተይቲ ጣኦት እዩ። ስለዚ ምስቶም ኣብቲ ህዝቢ፣ ኣብቲ ዝወረስዎ ምድሪ ዝነበሩ፣ ብዛዕባ ሕርሽኦም፣ ብዛዕባ ልምዓቶም ከመይ ገይሮም ከም ዘምጽዎ ምስ ሓተትዎም፣ እታ ኣንስተይቲ ጣኦት ናይ መፍረ ጣኦት፣ እቲ ተባዕታይ ጣኦት ምስኣ ዝዋሰብ ጣኦት፣ በዚ ኢና ፍርያትና ዝበዝሕ ኢሎም ምኽሪ ምስ ሃብዎም፣ ምስኦም ተደባሊቖም ንሓድሕዶም ድማ ተዋሲቦም ንእግዚኣብሔር ኣሕዚኖምዎ እዮም። ስለዚ ናይ መሳፍንቲ ወለዶ እታ ሕምብርቲ ጥቕሲ እንታይ ድያ? ኣብ መወዳእታ ናይ መጽሓፍ መሳፍንቲ ምዕራፍ 21 ቁጽሪ 25፣ በቲ ዘመንቲ ኣብ እስራኤል ንጉስ ኣይነበረን እሞ፣ ነፍሲ ወከፍ እቲ ቅኑዕ ኮይኑ እተራእዮ ይገብር ነበረ። ቅኑዕ መሲሉ እተራእዮ ዘበለ ይገብር። ቃል ኣምላኽ እንታይ እዩ ዝብል? ጎይታኸ እንታይ እዩ ዝብል? ዝብል ኣብ ልቦም ኣይነበረን። ከከም ተራእዮም ይገብሩ። ስለዚ ፋሕ ጭንግራሕ። እግዚኣብሔር ግን ደንጋጽን ሕያዋይን ስለ ዝኾነ፣ በቲ ዓቕሎም ክጸቦም ከሎ፣ ኣብ ጭንቀቶም እናኣተወ፣ በቲ ጭንቀቶም እናተጨነቐ፣ ንግዚኡ መፍትሒ ዝኾንዎም 12 መሳፍንቲ ክህቦም ከሎ ንርኢ። እቶም ኩሎም መሳፍንቲ ዝሃቦም ድማ ኩሎም መወዳእትኦም ጽቡቕ ኣይንርእን ኢና። ምኽንያቱ ቃል ኣምላኽ የብሎምን። ምኽንያቱ መንፈስ እግዚኣብሔር ክሓቱ ልቦም ናብ እግዚኣብሔር ዘቕንዐ ኣይነበረን። ኣብ መጽሓፍ ሩት ንርእሱ ኣብ ዘመነ መሳፍንቲ ዝተጻሕፈ እዩ እሞ፣ ዓዳ ሓዲጋ ናእሚ ምስ ኤሊሜሌክ ሰብኣያ፣ ደቃ ድማ እቲ ሓደ ሕማም፣ እቲ ሓደ ድማ ሞት ዝበሃሉ ሒዛ ምስ ከደት፣ ክልቲኦም ደቃ ጠፊኦም፣ ኤሊሜሌክ ሞይቱ፣ ንሳ እውን ናእሚ ዝነበረ ሽማ ምረት ኢላ ንርእሳ ስም ከም ዝሃበት ንርኢ። ኣብ ዘመን መሳፍንቲ ኤሊሜሌክ ኣምላኸይ ጎይታ እዩ፣ ኣምላኸይ ንጉስ እዩ እናበሉ ግን ንኣምላኽ ዘይግዝኡ ስለ ዝነበሩ፣ በቲ መንገዶምን ፍቓዶምን እናኸዱ ናብ ሞኣባውያን ከይዶም ሕማቕ ክረኽቡ ከለዉ ንርኢ። እግዚኣብሔር ግን ደንጋጺ እሞ ናብ ዓዳ ክመልሳ ከሎ ንርኢ። ናእሚ ማለት እንታይ ማለት ድዩ? ጣዕሚ ማለት እኳ እዩ። ስለዚ ጣዕሚ ርእሶም ዝግድሶም፣ ንእግዚኣብሔር ግና ሰፈር ዘይህብዎ፣ ካብ ንኣምላኽ ምፍቃር ኣዕዚዞም ተድላ ዝፈትዉ፣ ናይ ርእሶም ዝመርጹ ሰባት ስለ ዝኾኑ፣ ከከም ተራእዮም እናገበሩ፣ ኣብ ዘመነ መሳፍንቲ እዚኦም ከምዚ ንርኢ። ን450 ዓመት ክሳዕ ሳሙኤል ዝትንስእ ዘመነ መሳፍንቲ ነይሩ። ኣብ መወዳእታ ናይ ዳዊት ኢና ንርኢ። እዚ እቲ ኣውራ ዘዛርበና። ናይ ዳዊት መለክዒ እንታይ ነይሩ? ቀዳማይ ሳሙኤል ምዕራፍ 13፣ ዝኸም ልበይ ረኸብኩ። እምበኣር እቲ ጥዑይ ወለዶ ዝበሃል እንታይ እዩ? ኣብ ኣምላኽ ዝውከል፣ ብኣምላኽ ዝምራሕ፣ ንኣምላኽ ኣብ ልቡ ቀዳማይ ዝገብር፣ ንኣምላኽ ዘንግስ፣ ብኣምላኽ ዝነግስ፣ ብኣምላኽ ዝኸብር፣ ንስሙ ክቢሩ ብስሙ ዝኸብር ማለት እዩ። ኣብ ምዕራፍ 13 ስለምንታይ ንሳኦል ንዒቕዎ እግዚኣብሔር? ነዚ ምርጫ ሰብ ዝኾነ፣ ነዚ ናይ ሰብ ድልየት ኣንጸባራቒ ዝኾነ፣ ንርእይቶ ሰብ ዝነብር፣ ንኣምላኽ ዘይፈርሕ፣ ንቓል ኣምላኽ ዝንዕቕ፣ ስለምንታይ ስዒርዎ? ናይ ዘመነ መሳፍንቲ መወዳእታ እዩ እሞ፣ ኣብ ዘመነ መሳፍንቲ ቃል ኣምላኽ ክቡር ኣይነበረን እሞ፣ ኣብ መጽሓፍ ሳሙኤል ቃል ኣምላኽ ውሒዱ ነበረ ይብለና እዩ ሳልሳይ ምዕራፍ እሞ፣ እዚ ሰብኣይ እዚ ስለምንታይ ስዒርዎ እንተልና፣ ቃል ኣምላኽ ንእሽቶ ነገር ገይሩ ዝቖጽር፣ ናይ ሰብ ርእይቶ ዝቕበል፣ ንሱ ድማ ህልኸኛን ዓለወኛን ከም ዝኾነ ኣብ ምዕራፍ 15 ከምዚ ኢልዎ። ግናኸ ኢልዎ፣ ካብ 21፣ ሳሙኤል 15፣ ቀዳማይ ሳሙኤል ካብ 21፣ 22፣ ሳሙኤል ከኣ ንእግዚኣብሔር ዝሓሪ መስዋእትን መስዋእቲ ሕሩድን ከም ምስማዕ ደሃይ እግዚኣብሔር ገይሩ ዶ የሐጉሶ እዩ? እንሆ፣ ምስማዕ ካብ መስዋእቲ፣ ጽን ምባል ድማ ካብ ስብሒ ደዓውል ይበልጽ። ዕልወት ሓጢኣትሲ ጥንቁልና እዩ፣ ህልኽ ከኣ ምምላኽ ጣኦትን ትራፊምን እዩ። ንቓል እግዚኣብሔር ስለ ዝነዓቅካዮ፣ ንሱ ኸኣ ከይትነግስ ነዓቐካ ይብል። ንቓል ኣምላኽ ዝነዓቐ ወለዶ። ዳዊት ግን ኣብ ምዕራፍ 13 ተመሊስና፣ ስለምንታይ ንዳዊት መሪጽዎ እግዚኣብሔር? ምዕራፍ 13 ቁጽሪ 14፣ 12። ስለዚ ግና ኣብ ቅድሚ እግዚኣብሔር ከይጸለኹ ከለኹ፣ ኣስተውዕሉ፣ ከይጸለኹ ከለኹ ፍልስጤማውያን ናባይ ናብ ጊልጋል ሕጂ ክወርዱ እዮም ኢለ ደፊረ ዝሓሪ መስዋእቲ ኣዕረግኩ በለ። ሳሙኤል ድማ ንሳኦል በሎ፣ ዓሺኻ፣ እቲ እግዚኣብሔር ኣምላኽካ ዝኣዘዘካ ትእዛዝ ኣይሓሎኻን፣ እንተዘይኮነስ ሕጂ እግዚኣብሔር ንመንግስትኻ ኣብ እስራኤል ንሓዋሩ መጽንዓልካ ነይሩ። ሕጂ ግና እቲ እግዚኣብሔር ዝኣዘዘካ ኣይሓሎኻን እሞ መንግስትኻ ኣይትቐውምን እያ። እግዚኣብሔር ከም ልቡ ዝበለ ሰብኣይ ደልዩስ ንዕኡ እግዚኣብሔር ኣብ ልዕሊ ህዝቡ ሹም ገበሮ ይብለና። ዳዊት ብጸሎት ኣብ ኣምላኽ ዝውከል፣ ንእግዚኣብሔር ዝሓትት፣ ፍቓድ ኣምላኽ ክገብር ልቡ ንኣምላኽ ዝሃበ፣ ካብ እግዚኣብሔር ዝተጸውዐን ዝመጸን እዩ እሞ፣ ኣሕዋተይ፣ እዚ እዩ ወለዶ ዳዊት። ሓንቲ ነገር ንእግዚኣብሔር ለሚነዮ ዝብል ኣብ መዝሙር ዳዊት 27። ፍቓዱን ድልየቱን ጽምኣቱንሲ ጎይታ ክኸብር፣ መንግስቱ ክዓቢ፣ እዚ እዩ ወለዶ እሞ፣ ካበይኖት ወለዶ ኢና? ዝወደሓንኩም ጎይታ ይባርኩም። ኣሜን። ህዝቢ እግዚኣብሔር ብፁዕ ኢኻ፣ ኣንታ ብጎይታ ዝድሓንካ ህዝቢ መን እዩ ከማኻ? እግዚኣብሔር ወልታኻዩ፣ ጎይታ ኢየሱስ ተሓበንካዩ፣ ኣይበልካ። ህዝቢ እግዚኣብሔር ብፁዕ ኢኻ፣ ኣንታ ብጎይታ ዝድሓንካ ህዝቢ መን እዩ ከማኻ? እግዚኣብሔር ጓሳኻዩ፣